ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ፣ ሰላም ኣብ ኩሉ ኩርናት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ሰኑይ 10 ለካቲት 2020 እዩ። ናይ ሰዓት እዚ ፈነውና ይፍልም ኣሎ። ምክትታልኩም ብኽብሪ ንዕድም። መንደፈራ ካብ ግፋ ክሃድም ዝፈተነ መንእሰይ ብጥይት ተቐቲሉ። ስዑድ ዓረብ ሕጋዊ መንበሪ ፈቓድ ዘይብሎም ዜጋታት ኤርትራ ካብታ ሃገር ክወጹ እንተደልዮም ዝኾነ መቕጻዕቲ ከም ዘይትብይነሎም ኣፍሊጣ። ሱዳን ምስ ኤርትራ ኣብ ዘዳውብ ከባቢታት ዝርከቡ ሓያሎ ዞባታት ዓቃብ ሰላም ሕቡራት ሃገራት ክዋፈር ጠለብ ኣቕሪባ። هذه إذاعة إرنا. ዜና ብዝርዝር። ኣብ መንደፈራ ዝሓለፈ ሰሙን ብ4 ለካቲት ካብ ግፋ ክሃድም ዝፈተነ ወዲ 26 ዓመት መንእሰይ ብዝተተኮሰሉ ጥይት ተቐቲሉ። እቲ ወዲ ስዉእ ተጋዳላይ ምዃኑ ዝተገልጸ መንእሰይ ሸዊት ያዕቆብ ክሳብ 11 ክፍሊ ኣብ ቤት ትምህርቲ ሳን ጆርጆ መንደፈራ ዝተማህረ ኮይኑ፣ ኣብ 2012 ናብ ሳዋ ዝወረደ ኣባል 25 ዙርያ እዩ። እንተኾነ ስንክልቲ ተጋዳሊት ወላዲቱን ምንኣስ ሓዉን ኣብ ሕማቕ ኩነታት መነባብሮ ስለ ዝርከቡ ንምሕጋዞም ነቲ ዝተመደበሉ ኣብ ዓሰብ ዝርከብ ኣሃዱ ሓይሊ ባሕሪ ጠንጢኑ ኣብ ስራሕ ፋግሮ ተዋፊሩ ስድርኡ ክሕግዝ ከም ዝጸንሐ ዳይሬክተር ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሮም ንሬድዮ ኤረና ኣብ ዝሃበቶ መብርሂ ገሊጻ። ወይዘሮ ኤልሳ ጭሮም ኣብ ዝሃበቶ ተወሳኺ መብርሂ፣ መንእሰይ ሸዊት ብ4 ለካቲት ኣብ ሰዓታት ናይ ምሸት ኣብ መንደፈራ ካብ እትርከብ እንዳ ኢንተርነት ምስ ካልኣዩ ኣብ ዝወጸሉ ዝነበረ ግዜ፣ ብሰራዊት ኣብ ዝካየድ ዝነበረ ግፋ ድሕሪ ምትሓዞም ክሃድም ኣብ ዝፈተነሉ እዋን እዩ በዚ ዝተተኮሰሉ ጥይት ተቐቲሉ። ኣባል ሃገራዊ ኣገልግሎት ክነሱ ካብ ኣሃዱኡ ካብ ዘኾብልል ልዕሊ 3 ወርሒ ስለ ዝገበረ፣ ሚኒስትሪ ምክልኻል ኣብ መቓብር ሓርበኛታት ከይቅበር ዝኸልከሎ እቲ መንእሰይ ብሓሙስ 6 ለካቲት ፍርቂ መዓልቲ ኣብ ዓዱ ሓመድ ኣዳም ለቢሱ። ስዑዲ ዓረብ ሕጋዊ መንበሪ ፈቓድ ወይ ኢቓማ ዘይብሎም ይኹኑ፣ ሕጋዊ መንበሪ ፈቓዶም ካብ ዝወድቕ ነዊሕ ዓመታት ዝገበረ ኤርትራውያን ኣብዘን 3 ኣዋርሕ ናብ ሃገሮም ክምለሱ እንተደልዮም ዝኾነ መቕጻዕቲ ከም ዘይትብይነሎም ኣፍሊጣ። ዖካዝ ዝተባህለት ጋዜጣ እታ ሃገር ኣብ ዘቕረበቶ ዜና፣ ን3 ኣዋርሕ ጥራይ ዝጸንሕ ብዘይ መቕጻዕቲ ናይ ምውጻእ ምሕረት ዝተገብረሎም ዜጋታት ኤርትራውያን ጥራይ ዘይኮኑ፣ ዜጋታት ኢትዮጵያ፣ ናይጀርያን ቻድን እውን ይርከብዎም። ስዑዲ ዓረብ ካብ ዝሓለፈ ዓመታት ኣትሒዛ ኣብታ ሃገር ኣብ ልዕሊ ዝነብሩ ወጻእተኛታት ብዘተኣታተወቶ ሕግታት፣ ኣማኢት ኤርትራውያን ናብ ሱዳን፣ ኢትዮጵያ፣ ግብጽን ካልኦት ሃገራትን ክወጹ ክግደዱ እንከለዉ፣ ሕጋዊ መንበሪ ፍቓድ ዘይጸንሖም ግና ክወርዶም ካብ ዝኽእል መቕጻዕቲ ብምስጋእ ኣብታ ሃገር ተዓጊቶም እዮም ዝርከቡ። ብመሰረት እዚ ን3 ኣዋርሕ ዝጸንሕ ሓድሽ ኣዋጅ፣ ሓያሎ ዜጋታት ኤርትራን ኢትዮጵያን ናብ ኤምባሲታቶም ብምኻድ ግዝያዊ ናይ ጉዕዞ ሰነድ ወይ ሌሴ ፓሴ ይሓቱ ከም ዘለዉ ምንጭታት ካብታ ሃገር ይሕብሩ። እንተኾነ ዝበዝሑ ካብቶም ሕጋዊ መንበሪ ፍቓድ ዘይብሎም ዜጋታት ኤርትራ ይኹኑ ኢትዮጵያውያን ነናብ ዓዶም ንምምላስ ድልየት ከም ዘይብሎም እቶም ምንጭታት የመልክቱ። ልዕሊ 32 ሚልዮን ዝግመት ብዝሒ ህዝቢ ዘለዋ ስዑዲ ዓረብ ኣብ ህንጻ፣ ናይ ገዛ ስራሕ፣ ትካላት ንግድን ካልእን ዝተዋፈሩ ኣስታት 12 ሚልዮን ናይ ወጻኢ ሰራሕተኛታት ኣንጊዳ ትርከብ። መንግስቲ ሱዳን ምስ ኤርትራ ኣብ ዘዳውብ ከባቢታት ምብራቕ ሱዳን ዝርከቦ ሓያሎ ዞባታት ዓቃብ ሰላም ሰራዊት ክዋፈር ወግዓዊ ጠለብ ከም ዘቕረበ መግለጺ ቤት ጽሕፈት ቀዳማይ ሚኒስተር እታ ሃገር ኣፍሊጡ። ብመሰረቲ ብሰንበት 9 ለካቲት ዝተዋህበ መግለጺ፣ ሱዳን ነቲ ጠለብ ዘቕረበት ንምዕራፍ 6 ቻርተር ሕቡራት ሃገራት ብምጥቃስ እያ። ኣፈኛ ቀዳማይ ሚኒስተር ሱዳን ኣልናዚር ኣልናዚር ኣብ ዝሃቦ መብርሂ፣ እቲ ኣብ ዞባታት ምብራቕ ሱዳን፣ ብሉ ናይል፣ ደቡብ ካርዶፋንን ዳርፉርን ክዋፈር ዝድለ ዘሎ ዓቃብ ሰላም ሕቡራት ሃገራት፣ መስርሕ ሰላም ንምቅልጣፍ ዕንቅፋት ንዝኾኑ ፖለቲካዊ ባእታታት ንምቁጽጻር ዝሕግዝ እዩ። ብዘይካዚ፣ እቲ ናብ ሱዳን ዝዋፈር ዓቃብ ሰላም ሕቡራት ሃገራት፣ ክሳብቲ ኣብ 2020 ዝካየድ ምርጫ እታ ሃገር፣ መሰጋገሪ መንግስቲ ቅዋም ንምትግባር ክከታተሎ እዩ። እንተኾነ፣ እቲ ዝዋፈር ዓቃብ ሰላም ሕቡራት ሃገራት፣ ሰራዊት ዘጠቓለለ ድዩ ወይስ ብበርጌሳዊ ጉጅለታት ዝቖመ ብንጹር ኣይተጠቕሰን። መንግስቲ ሱዳን፣ ብፍላይ ኣብ ጉዳይ ምብራቕ ሱዳን፣ ብወገን መንግስቲ ኤርትራ ዝቐረበ ናይ ሽምግልና ተበግሶታት ክቕበሎ ከም ዘይጸንሐ ዝጠቐሱ ሬድዮ ኤረና ዝተወከሰቶም ዲፕሎማሰኛታት ብወገኖም፣ ኣብ መወዳእትኡ ብምትእትታው ሕቡራት ሃገራት ምፍትሑ ጠለብ ከም ዘቕረበ ኣነጺሮም። ኣብ እዋን ስርዓት በሽር ኣብ 2005 ብመንጎኝነት ፕረዚደንት ኢሳያስ ኣፈወርቂ ዝተኸተመ ስምምዕ መንግስትን ተቓወምቲ ምብራቕ ሱዳንን ነዊሕ ከይከደ ከም ዝፈሸለ ኣይርሳዕን። ብቐቢላታት ቤዣን ራሻይዳን ዝተዓብለለ ዞባ ምብራቕ ሱዳን ብመንግስቲ ሱዳን ቆላሕታ ኣይረኸበን ብዝብል ክሳብ ብረታዊ ጎነጽ ዝኸደ ተቓውሞታት ከለዓዕል ምጽንሑ ይፍለጥ። ዜና ኣብዚ ይፍጸም። መልእኽትታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ኤሪትራዊ ኣብ 60ታት፣ ኣብ 70ታት፣ ኣብ 80ታት፣ ኣብ 90ታት እንታይ ቅያን ታሪኽን ነይርዎ? ሰላምታና ኣይረሳዕናን። ዝኸበርክንን ዝኸበርኩምንን ኣሓትን ኣሕዋትን ኣባላት ሬድዮ ኤረና፣ ኩሉ ሰሰናዩ ንዓኹም። ኣምላኽ እንተዘፍቅድ ከማን ካብቲ ዕድሜና ሓደ 10 ዓመት ድዩ ገለ ሻሕ ምሰበልናልኩም ነይርና። ምኽንያቱ ደቂ ህዝቢ ስለ ዝኾንኩም፣ ሓቀኛ ነገራት ስለ ትገብሩ ማለት እዩ። እስከ ንመለስ ካብ ርእስትና። ኤሪትራዊ ኣብ 60ታት፣ 70ታት፣ 80ታት፣ 90ታት ከመይ ነይሩ ኤሪትራዊ? ኤሪትራዊ ክትብል ከለኻ ኣብቲ ግዜ እቲ ኣፍ ልብኻ እናሃረምካ ካበየናይ ሃገር ኢኻ ትበሃል ከለኻ፣ ቧ፣ ኣነ ኤሪትራዊ፣ ኤሪትራዊ እናበልካ ኣፍ ልብኻ ትሃርም። ምኽንያቱ ኣፍ ልብኻ ዝህርመካ ዘሎ ጉዳይ እንታይ እዩ? ኣሓትካን ኣሕዋትካን ድፍእ ዝበሉ ቃልሲ ብጅግንነት ናቶም ስለ ትሕበንን ስለ ትኾርዕን ኢኻ። ብደም ኣቦታትካን ኣዴታትካን መሬት ናይ ኤሪትራ ዝጨቀወ ብኡ ስለ ትሕበን፣ ኣነ ኤርትራዊ እየ ኢልካ ኣፍ ልብኻ እናሃረምካ ንወጻእተኛ ትሕብሮም። ያ፣ ኣብ ሰዓት ከመይ ኣለኻ ኤርትራዊ? እቲ ኣነ ኤርትራዊ እየ ክትብልሲ ብትብዓት ተድምጻ ዶ? ብትብዓት ትዛረባ ዶ? እስከ ነብስኻ ሕተት። ነብስኻ ሕተቲ ኤሪትራዊት፣ ኤሪትራዊ። ኣብ ዝጠቐስኩ ዓመታት ካብ 60 ክሳብ 90 ኤሪትራዊ ኣብ ገጹ ሃመማ ይዓልቦ ኣይነበረን። ሃመማ ኤርትራዊ ምዃኑ ስለ ዝፈልጥ ካብ ኤርትራዊ ይሃድም ነይሩ። ካብ ኤርትራዊ የልግስ ነይሩ። ካብ ኤርትራዊ ይርሕቕ ነይሩ። ምኽንያቱ ኤርትራዊ መን ምዃኑ ስለ ዝፈልጦ። ያ፣ ኣብዚ ግዜ እዚ ኸ ኤሪትራዊ ኣብ ምንታይ ኩነታት ኣሎ? እስከ ነፍስኹም ፈትሻ፣ ነፍስኹም ፈትሹ። ብፍላይ ኣብ ዲያስፖራ ትቕመጡ ዘለኹም፣ ብፍላይ ዲያስፖራ ትቕመጡ ዘለኹም ኤሪትራውያን ትበሃሉ ትበሃላ። ኣብኡ ንርአ። መቸም ዘይወግሕ መሲልዋ ኣብ ብኹራ ትጽሕጻ ከም ዝበሃል፣ ብኤርትራውያን ንጻወት ብዙሓት ኣለና። ስማዊ ኤርትራዊ ሒዝና ንጓዓዝ ብዙሓት ደቂ ሃገር ኣለና። ደቂ ሃገር ንምዃኑ ዲና ኣይኮናን፣ ኣልሙሂም ድሕሪ ባይታና ባዕልና ጽቡቕ ጌርና ንፈልጦና፣ ዘርእና ጽቡቕ ጌርና ንፈልጦና። ኤርትራዊ እንተ ደኣ ኮይንካ ግን ዘርእኻ ስለ ትፈልጥ ኣብ ዝረሳሕ ጉዳይ ክትጨማለቕ ዘርእኻ ኣይፍቀደልካን እዩ፣ ኤርትራዊ እንተ ደኣ ኮንካ ማለት እዩ። ንሕና ክቡር ባህሊ ኣለና፣ ክቡር ልምዲ ኣለና። ሰብ ንዝቐተለ ጋር ብኸመይ ነደቅሶ ጽቡቕ ጌርና ንፈልጥ ኢና ንሕና። ልምዲ ኣለና፣ ባህሊ ኣለና። ሰብ ንዝቐተለ ኣይቅተልን፣ እንታይ ትገብር? እቲ ደም ከተደቅሶ ጓል ሂብካ እቲ ደም ተደቅሶ። ግርም። እዚ ካብ ኮነ፣ ነቲኦም ንዓና ክቐትሉ ዝመጹ ማሪኽና፣ ኣሲርና፣ ምሂርና ኣብ ዓዶም ሰዲድናዮም። እሞ ደምና ደቂስና ዶ ንሕና? እቲ ህዝባዊ ግንባር ዝበሃል ወይ ድማ ጀብሃ ዝበሃል ኩሉ ናይ ኤርትራዊ ቃልሲ እዩ። ኩሉ ንምእንቲ ሃገሩ ቀይሕ ደሙ ሻሕ ዘበለ ንህዝቢ ኤርትራ እዩ። ፖለቲከኛታት ግን ወይ ድማ ዓለቕቲ ወይ ድማ ክርዳድ ኣብ መንጎ ስርናይ ንጀብሃ ሻዕብያ እናፈላለዩ፣ እዚ እስላም እዩ፣ እዚ ወጻእተኛ እዩ፣ እዚ ከምዚ እናበሉ ኣብዚ ደረጃ እዚ ኣውዲቖምና። ይቕሬታ የሓባይ፣ ኣቐድም ኣቢለ ክዛረብ ዝጸናሕኩ ሚኪኤለ ካብ ሃገረ ጀርመን፣ ካብ ከተማ ኑርንበርግ። ቻው የሓባይ። እዚ ድምፂ ራድዮ ኤረና እዩ። ሃሎ፣ ክፍሊ ኤሬና፣ ከመይ ሓዲርኩም? ደሓን ዲኹም? ጥዕና ኩልኹም ብሰላምን ደስታንን ብምልእኩም ነቲ ኩሉ ዝከኣሎ እግዚኣብሔር ጸሎትና ነብጽሕ። ቀጺለ ክብሎ ዝደሊ፣ እዛ ዝብላ ዘለኹ ከዓ ናብ ምሉእ ኤርትራ፣ ናብ ጀረነላት፣ ናብ ምሉኣት ኣነ ዘይበጻሕክዎ ቦታ የብለይን፣ ኣነ ዘይረኣኽዎ ቦታ የብለይን። ግን ተታዒስካ ዘይውዳእ፣ ተታዒስካ ዘይውዳእ፣ ጉሂኻ ዘይውዳእ ይመጸኩም ኣሎ። ነዚ ነገር እዚ ግን ሕጂ ጀረናላት ኢና ኢልኩም፣ ሕጂ ከምዚ ሰብ መኣርግ ኢና ኢልኩም፣ ክብረት ኣለና ኢልኩም፣ ነዚ ክብረትኩም ከይተጥፍእዎ፣ ነዚ ክብረትኩም መከላኸሊ ዝኸውን ሕጂ እያ። ሕጂ ናይ መጨረሻ ሕጂ እያ። እንተ ደኣ ኣትዮምኹም ትንፋስ ከም ዘይብኹም፣ እቲ ጀረናላትኩም የለን፣ ስድራ ቤትኩም የለዋን፣ ኩልኹም ክትጠፍኡ ከም ምኾንኩም ፍለጡ። ንጀረናል ተላ ምሒሎም መሓሒሎም እዮም እትዮሞ ነይሮም። ግን ሕዝ መሰበሉ ቅትል ኣቢሎሞ። ሕጂ ኸዓ ኣንቱም ሰብ ጀረናላት፣ ኣንታ ምሉእ ወተሃደር ብምሉእካ፣ ብምሉእካ፣ ብምሉእካ ዓይንኻ ይትተዓመት፣ ዓይንኻ ይትተዓመት፣ ዓይንኻ ተዓሚትካ ዓድኻ ይተጥፍኣያ፣ ዓይንኻ ተዓሚትካ ዓድኻ ይተጥፍኣያ። ሃየ ሕጂ እያ፣ ሕጂ እያ፣ ሕጂ፣ ሕጂ እምበር ኣብ ውሽጢ ኣትዮም ባፅዕ ምስ ሓዙ ካብኡ ምፅኦም ብርቱዕ እዩ። ሕጂ ግን መሬትና ተዋግኣ እዩ። ንሕና ንፉዓት ኢና፣ ኣናብስ ኢና። ሕጂ እያ ኸዓ፣ ሕጂ ኸዓ፣ ሕጂ ኸዓ ናይ ኣቦታትካን ናየትካን ሕጂ ፍደ። ካብ ስደት፣ ኣብ ስደት ኣይጠቅምን። ብኽብሪ ሒዞምን ኣለዉ ንዓይ ኣብዚ ግን ኣይጠቅምን። ሰላም ኣዳለውቲ ራድዮ ኤረና፣ ኣብርሃም ካብ ስዊዘርላንድ እየ ዝድውል ዘለኹ። እቲ ን50 ዓመት ኤርትራዊ ተመሲሉ ኢትዮጵያዊ ክነሱ፣ ኢትዮጵያዊ ኣጀንዳ ዘለዎ ክነሱ፣ ኢትዮጵያዊ መንነት፣ ዜግነት፣ መበቆል ዘለዎ ክነሱ፣ ኤርትራዊ ተመሲሉ ክፃወተልናን ከጥፍኣናን፣ ገረብ ብሓኽላን ንሕድሕድና ክባልዓናን ከጥፍኣናን ዝፀንሐ ኢሳያስ ኣፈወርቂ ኣብርሃ ዝተባህለ ሰብ ሎሚ ኣብ ቴሌቭዥን ኤርትራ ቀሪቡ፣ ቃለ መጠይቕ ክገብር ሰምዖ ጸኒሐ። እቲ ቃለ መጠይቕ ሓደ ኢትዮጵያዊ ብዛዕባ ሃገሩ ዝግደስ፣ ብዛዕባ ሃገሩ ዝሓሊ፣ ከመይ ገይሩ እቲ ሽግር ናይ ኢትዮጵያ ይፈትሕ፣ ዝምልስ ቃለ መጠይቕ እምበር፣ ሓደ ኤርትራዊ ወይ ከዓ ሓደ ወዲ መራሒ ካልእ ሃገር ብዛዕባ ኢትዮጵያ ዝዛረብ ኣይመስልን። እቲ ኩሉ ዝሃቦ መልሲ ሲ ሓደ ልክዕ ከም ሓደ ኢትዮጵያዊ ኮይኑ እዩ ነቲ መልሲ ዝምልሶ ነይሩ። ብዙሕ ሰብ ገሪሞ፣ እዚ ሲ እንታይ እዩ፣ መራሒ ኤርትራ ድዩ ዋላ መራሒ ኢትዮጵያ? ንምንታይ እዩ 24 ዘይምቁራጽ ብዛዕባ ኢትዮጵያ ዝዛረብ ዘሎ ይብሉ ነይሮም። እሱ ግን ኢትዮጵያዊ፣ ርእሱ ከም ኢትዮጵያዊ ስለ ዝፈልጣ እዩ ብዛዕባ ኢትዮጵያ ዝዛረብ። ኩሉ ነገር ጉዳይ ኤርትራ ምስ ኢትዮጵያ ዘተኣሳስሮ ኢትዮጵያዊ ስለ ዝኾነ እዩ። ኢሳያስ ኣፈወርቂ ከዓኒ ኣብ ሓንቲ ኢትዮጵያ እምበር ኣብ ኤርትራ ልኡላውነት ኣይኣምንን እዩ። ኣብ ናይ ኤርትራ ልኡላውነት ናጽነት ኣይኣምንን እዩ። ያ፣ ሕጂ ከዓኒ ህወሓት መሬት ኤርትራ ሒዛ ኣላ፣ ልኡላውነት ኤርትራ ሒዛ ኣላ ኢሉ ኲናት ክኸፍት ብሰሜን፣ ዝገበሮ ቃለ መጠይቕ እምበር፣ ካልእ ኣይኮነን ወላ ሓንቲ። ንህዝቢ ክነፍልጦ፣ ንህዝቢ ክፈልጥ ኣለዎ ድብሎ ዘሎ ኲናት ንክጅምር ጥራይ እዩ ሰብ እዚ። እዚ ኢትዮጵያዊ ሰብ እዚ ኲናት ንክጅምር እዩ ዝዳሎ ዘሎ። ህወሓት መሬት ኤርትራ ወይ ከዓ ወያነ መሬት ኤርትራ ሒዛ ስለ ዘላ፣ ልኡላውነት ኤርትራ ሒዛ ስለ ዘላ ብሓይሊ ክንወፅኣ ኢና፣ ክብል እዩ ቃለ መጠይቕ እዚ ገይርዎ ዘሎ። እዚ ብልኡላውነት ኤርትራ ዘይኣምን ኢትዮጵያዊ ክነሱ ብናጽነት ኤርትራ፣ ብልኡላውነት ህዝቢ ኤርትራ፣ ልኡላውነት ሃገር ኤርትራ ዘይኣምን ሰብ ክነሱ ከም ልኡላውነት ኤርትራ ዘኽብር ተመሲሉ ኲናት ክኸፍት ዝደሊ ኣሎ። እሱ ግን ንወያነ ክሃርሞም ዝደሊ ዘሎ ኤርትራን ኢትዮጵያን ሓደ ከይኮና እዚኦም ሰባት እዚኦም እዮም ሓንቀጽቲ ወይ ከዓ እዚኦም ሰባት እዚኦም እዮም፣ ሓንከርቲ ኢሉ ስለ ዝኣምን። ያ ጸረ ውህደት ኢሉ ስለ ዝሓስቦን። ግን ኢሳያስ ጉዳይ ኤርትራ ምስ ናይ ኢትዮጵያ ከተኣሳስሮ ዝፍትን ኩሉ ግዜ ኢትዮጵያዊ ስለ ዝኾነ እዩ። ኣታ ህዝቢ ወስን፣ ወስን፣ ገለ ግበር፣ ሓዲኡ ግበር፣ ተዘይኮነ ሃገርካ ክትስእን ኢኻ ድሕሪ ሕጂ። ሃገርካ ኣብዛ 2020 ሓዲኡ ከተፍልጥ እያ ኤርትራ። ሕጂ ግን ወስነሉ ነዚ ሰብ እዚ፣ ነዚ ኢትዮጵያዊ ሰብ እዚ ክትሓዝ ትኽእል ኣለዎ። ዝኾነ ነገር ከይገበረ ከሎ፣ ዝኾነ ነገር ከይወሰነ ከሎ ህዝቢ ኤርትራ ወስን፣ ብፍላይ ውሽጢ ሃገር ዘለኹም ሰባት። የቐንየለይ። መርሓባ፣ ከመይ ውዒልኩም? ደሓን ዶ? ሬድዮ ኤረና። ሓረጉ ኣብ ተቕርብዮ ሕቶን መልስን፣ ብዛዕባ ቅዋም ዝበሃል፣ ቅዋማዊ መንግስቲ ዝበሃል ዓይነቱ ኣይፈልጥን እዩ። ቅዋም ኣብ ክልተ ይምቀል፣ ስርዓታዊ ቅዋምን ህዝባዊ ቅዋምን። ስርዓታዊ ቅዋም ግን ንጉሳዊ ኸውን፣ ገለ ኸውን፣ ዲክታቶርያዊ ኸውን፣ ሕጊ ኣለዎ፣ ናቱ ሕጊ ማለት እዩ። እተን ቀንዲ ሕጊ ብዓለም ደረጃ ሃገራዊ ስርዓታዊ ቅዋምን ሃገራዊ ህዝባዊ ቅዋምን እዚአን እየን። እተን ክሕብረኪ ደልየ። የቐንየልና። ቻው። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ሰላም።